ምንድን ነው? ምንድን ነው? ልጄ ምን ሆነች? ንገረኝ እንጂ። ልጄ ምንድን ነው የሆነችው? ምንድን ነው የሆነችው? ምን አገኛት? ምንድን ነው? ሐኪም ቤት እንውሰዳት፣ ሐኪም ቤት እንውሰዳት። ምንድን ነው? ምንድን ነው? ሐኪም ቤት። ኧረ ንገሩኝ፣ ምንድን ነው? ምን ሆና ነው? ምን ሆና ነው? ንገሩኝ። እኔ እንጃ። ምን ሆና ነው? ምን ሆና ነው? ትክ፣ ይሄ ቀልድ ነው እባክሽ። ይሄ ምንድን ነው? ለጠፋ ነው፣ ይሄ ድንጋይ ራሱ። ምንድን ነው? ትክ። አፈር። ፍራንክ፣ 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 ፍራንካችሁ ይጥፋ። ድንጋይ። እኔን እንደሚያመኝ አታውቁም? ሱካር እንዳለብኝ አታውቁም? እዚህ ቤት ምንድን ነው ሁሌ የሚሰራው? በቃ እኔ ቀልድ ነው፣ ኧረ ቀልድ እኮ ነው። ቀልዳችሁ ይጥፋ። ዋይ እንጀራ መፅያ፣ ኧረ ወዲ ገጠር እያ እኒኣ። እዚኣስ በቃ ሎማዓንትስ ክበልዓኒ እኒ። ዋ፣ ኧረ ኣይፎን እያ ሒዛ እኒኣ። ዋይ፣ እዚኣስ ብሓሪፍ ሙሉ ገይረስ፣ ብሩኽ ገይረስ ሸዋውዳኒ እኒ። ኣያ። ያ። ዓደየ ብሓልፎም ብዚኣ ድያ? ዋ፣ ኣይፈልጦይ ዝሓወይ ጋሻ። ብዚኣ ድያ? ዋ፣ ኣይፈልጦይ እኮ ኣለኽካ፣ ይሰምዕ ድዮ? ኣና ወዲ፣ ትጽግዕ ጽግዕ ውለታ። ዋ። ኣታ ልየ ገጸይ ገብሪ ድዩ? ኣና ማንጃረ፣ ኣያ እምበለ ኣታ ወዲ። ኣይ። ሰዱድለይ። ምን ነው ይሄ ባዶ፣ ይሄ ባዶ፣ ይሄ ባዶ? እንዴት? ምን ማለት ነው እንደዚህ አይነት ፓንት? እንዴት? ወደዛ ዘበ፣ አውልቂ፣ አውልቂ፣ አውልቂ። ፓንት አይደለም በቃ። እሺ፣ ወደዛ አውልቂ፣ ወደዛ። በደንብ እዩ። አውልቂ፣ አውልቂ፣ በቃ አውልቂ፣ ያስጠላል። ያምርብኛል እንጂ። አንቺ! እንዳውም እንደዚህ አድርጌ ልሄድ ነው። ፋሽን ነው። ከልብስ ላይ ይሄ ስፖርት የሚለው እንዳትታገዩ፣ እንዳትታገዩ። አውልቂ፣ ቆይ። ስፖርት የሚለው ነው። እሺ፣ እሺ፣ በቃ ትቻለሁ። አይደለም። ይሄንን ፓንት ብለሽ ይሄን ልታረጊ ነው እንዴ? ፓንት አይደለም ይሄ። 1000 ብር እኮ የገዛሁት። አትግማሚ እዚህ። ፓንት እንዳጣ ሰው ፓንት ነው ትላለች እንዴ? በስመ አብ፣ ፓንት ብቻ። ንፋስ ይገባብሻል። ይሄን አድርገሽ ፓንት ነው ብለሽ ልትሄጂ። እስቲ አንቺ አድርጊ። እኔ እነግርሻለሁ። ሞክሪያት። ይወርድልሻል። አንቺ ጨምላቃ ልጅ። ዋ። ዘልዛላ። አሁን እኮ ማለት ነው። ምን አምሮሽ ነው? ፓንት አምሮሽ ነው? ይሄንን አድርገው። አዲስ ፓንት አለ እዛ ሄደሽ አታረጊም? ይሄንን አድርገው ለእኔ የገዛው። ሂጂና አምጪ፣ ላሳይሽ። አይደለም። ይሄንን አድርገው በዚህ በኩል እና በዚህ በኩል ይሄንን ስፖርት፣ ስፖርት፣ ስፖርት የምትለዋን እያሳዩ ነበር። ፎቶ ሲነሱ ቪዲዮ ሲሰሩ አይቼ ነበር። የኔ እኩዮች ማለት ነው። አሁን እኔስ ለምን ይቅርብኝ፣ እቺን ለብሼ በዚችና በዚች በኩል ወጣ አረጋታለሁ። እቺ ስፖርት የምትለዋን እንደዚህ አውጣትና። ይሄ እኮ አሁን አድርገሽው ቂጥሽ ውስጥ ገብቷል እኮ ይሄ እንትኑ እንዴ። አልገባም። ውሸት ነው። ሰዎች የዚህን የፓንቱን የሚያወዱ ሰዎች የሚያወሩት ወሬ ነው እሱ። ይሄ ስፖርት ይላል እኮ ያሽ ነው። ብራንድ እኮ ነው። አንቺ ድሮ የምገዛልሽ ቡታንታ የት ሄዶ ነው ይሄንን የምትገዢው? አስጠላኝ። ምን ብደዩ ናይ ነብሲ ዘዕብድኒ ኒልኪ እናበልኩ። ኣቱም ዓርከይ፣ ያ፣ እንታይ ብቐደማይ ደጸላመ ይረኽዋ እየ፣ እታ ኸዚ ኮይናስ ዕምባሆ ጻዕድያ እኮ ብስሩ። ትምዚኣ እናታ ትኾን ኢልኩምዋ፣ ኣዳ ኣዳ ምገደዳ እምበይ። ከመይ ኣዳ? ዋ፣ እንታይ ምክኣብ ድዩ ሜክኣብ ኢሉ ልጎኖ እሱ እየን ያል ድፍደፋ። እንታይ ትም ኸመይ ከኣብ? ሜክኣፕ ማ እዚ ሕሩጭ እዩ ልመስል ማ፣ ገጸን እየን ያልድፍደፍኦ። ዋይ፣ ዋይ፣ ሕሩጭ እያ። ዋ፣ ተኾንኹም? ድሮ ብቐደማይ። ታ፣ ሊጥ ሊጥ ላጨነት። Aduh, bobo. Wajib fa binti dah tu. መቀለ ዓድኪ ዳብ ከተማ፣ ሽረ ዶ ዓድኪ ዳብ ከተማ፣ ካብ ኩሎም ዘለዋ ፍሉይ ግርማ ወሲድዋ ህፃን ቆልዓ እንትናየ ወሲድዋ፣ ወሲድዋ ካብ መቀለ ወሲድዋ ዳብ ኣዲስ ኣበባ ብድንግላ ወሲድዋ ፍቅረየ ንኢዶ ኣብ ልበይ ንበሪ በይዛኪ፣ በይዛኺ፣ በይዛኪ። ኣነ ደራፊ ኮይነ ደጉማይ ንዒ ንዕማ ንዒ ወሲድዋ ብድንግላ ኣክበረተይ፣ ኣክበረተይ። ስቕ ኢልካ ንዓ። ዘረባ ኣይቀትልን ኣይትፍራሕን ከዓ። ይገረሙ ዓዲ ሕምይ ይውዓሉኒ። ጎራዙ ተኣኪበን ዋላ ይጽረፋኒ። መዛረቢ ኮይነ ኣብ ውሻጠ ገበላ ኣንስቲ ዓድና ብኣይ እንተዕልላ ስቕ ኢልካ ንዓ ብኣይ ኣይትጨነቕ። ዘረባ ኣይቀትልን ኣይስይፍ ኣይሓንቕ። ኣብቲ ርሑቕ ጎቦ እምባታት ኩርባታት፣ ኣብቲ ዓሚቕ ቀላይ ወሓዚ ሩባታት፣ ኣብቲ እንዳ ሓሰር ዳኹስቶ በዓቲ፣ ኣብቲ ለምለም ሰውሒ እንዳ እከለ ሕዛእቲ፣ ስቕ ኢልካ ንዓ ብዘይ ገለ ሕንከት። ዘረባ ኣይቀትልን ሓሊፉ ካብ ሕሜት። ኣንታ መጭና መንግስቲ። ታኾንካ ኣንታ መጭና ፖለቲካ እንዴት ትዛረብ? ዋ፣ ኣታ ወዲ እሞ መንጎ ኣሕዋት ኣትየ እሞ እንታይ ክብል? እንታይ ኮንካ? ኣይሰማዕኹም እንዲኹም? ኣይሰማዕኹም? እንታይ እዩ እሱ? ኣይሰማዕኹም? እንታይ ወደይ ሰማዕኹ? እንታይ እዩ? ሓጎስ። ሓጎስ እሞ እንታይ ኮይኑ? ሓጎስ ዝገበረስ ኣይሰማዕኹምን? ሓጎስ እንታይ ገይሩ? ነቶም ኣድጉስ ዝገደፈሎም የለን። ጨፍጭፉ፣ ጨፍጭፉ፣ ኮትኪቱ እንታይ ገዲፉሎም? እሱ ድኻ? እወ። እንታይ ርኢኹሞም ዲኹም? እወ፣ ላጨፍጨፎም ዶ ወሪአ ነይረ። መሲእኩም ዲኹም ተጨፍጭፍዎም? ዋ፣ ኣታ ወዲ እሞ መንጎ ኣሕዋት ኣትየ እሞ እንታይ ክብል? መጺኻ? እዎ፣ መጺአ። ተመሓትካ ኣለዋ ኣብ ገዛ ከይድካ እስኪ ብላዕ። ብላዕ። ሓወቦይ፣ ኣነ እኮ ኣይነኣስኩን። እንታይ ኢኻ ብላዕ ብላዕ ትብለኒ ኩሉ ግዜ? እዋ፣ እወ፣ ኣነ እኮ ዝብላዕ ኣይሰኣንኩን። ከመይ ከም ዝብላዕ ንገረኒ ጥራሕ። ኣንታ ከመይ ኢሉ ድዩ ተባላሽኻ እኒኻ? ኣባል ሓዊ ጠፊእካ። ደሓን፣ እንታይ ትገብር መስለካ? መጀመርያ እንጀራ ትቕርድድ። ግርም። እንጀራ ትቕርድድ እሞ፣ ካብኡ ጸይቕልካ እንዲ ጸብሒ ትጽይቖ። ካብኡ ኸ? ካብኣ ደኣ ትስኽትቶ። ስማዕ እንዶ ዶክተር ደብረጽዮን፣ ምስ መንግስቲ ኢትዮጵያ ዘጋጭየኩም ዘሎ ነገር እንታይ እዩ? ናይ 2013 ዓመተ ምህረት ወራር ይድገም እዩ ዘሎ። እሞ ንሕና እንታይ ተገበርና ይሓይሽ? ንሕና ድማ ናይ 2013 ዓመተ ምህረት መስደመም ዓወት ኣድሚቕና ክንደግሞ ኢና። ኖ፣ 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 እዚማ ክንደግሞ ኣይንኽእል እዩ። ንሕና ንሰላም ጥራሕ ንዘምር። ክሳዕ ምንታይ? ክሳዕ ኩልኻ ትቑርጠም። ኖ፣ ኖ፣ ትጋገ ኣለኻ። ኣሕዋትና ደኣ ተቖርጢሞም እኮ እዮም። እና ንሕና ሀዚ ዘለና መናእሰይ ምንም ጌጋ ክንደግም ኣይንደሊ። ንሰላም ንዘምር። ዝኾነ ይኽእልን። ኣታ ተኾይኑ ለይኾኖ ኣይ። ዓድና ሰላም ንክኾንስ ኣነ እንታይ ክሕግዘኩም? ጥርቅም በል። ጥርቅም በል እያ። ብሱር ነገራት ኣነ ለይፈልጦ እንታይ ድዩ መንቀሊኡ? ሉዓላውነትና ይከበር፣ ተመዛበልትና ይመለስ ተባሂሉ በቃ ኲናት። ችግር የብሉ፣ እዚ እኮ ቀሊል ነገር እዩ። ካብ መራሒ መጠንስ መፍትሒኡ እንታይ ይመስለካ? ኲናት ምእዋጅ እዩ። ደብረጽዮን ትሰምዕ ትመስል እያ። ጌታቸው ረዳ ዝሓለፈ ኲናት እንታይ ተጠቒምናሉ? እዚ ኩሉ ውድቀት። ኣነ ንስኻይማ ብደንቢ እኮ ኢና ንገጣጠም። እሞ ደብረጽዮን እንታይ ዓይነት ሰብ እዩ? ምስካፍ ዝበሃል ዘይፈልጥ፣ ህዝቢ ትግራይ ክወድእ ናብ ድሕሪት ዘይምለስ ሓይሊ። ዎ ጌታቸው፣ ሎሚ ምጽናዕኻ ኮንካ ኣይተባእሰና ኣይ። እሞ ምስ መንግስቲ ኢትዮጵያሲ እንታይ ዓይነት ስምምዕ ትስማዕማዕ ኣለኹም? ፈሊኻ ትወቅዕ ተደሊኻ። ኣብ ዘይምልከቶ መንእሰይ ትግራይ ዝኣትወሉ ምኽንያት የለን። ሓቅኻ፣ መንእሰይ ትግራይማ እዛ ነገር እዚኣ ምንም ኢደ ይሓውሲ ማለትካ ግን የተረድእኒ። ፈሊኻ ውቃዕ ማለትሲ እቶም መንእሰይ ትግራይ ካብ ዝውዳእ ዝኾኑ ደቂ 70 ዓመት ተኣኪቦም ብዙሕ ገንዘብ ኣለዎም። ግን ጌታቸው ሕስብ ተበልካዮሲ ደቂ 60 70 ዓመትስ ከመይ ኢሎም እዮም? እንተስ ብጸሎት ይኹን እንተስ ብበርቂ ብነጎዳ ዝጠፍእሉ መንገዲ ተልዩ ባዕሉ ይረኣይ። በቃ ንስኻይ ብደንቢ ተጋጣጢምና ኢና እና ስምዑና ማርያምን ንሕና የለና ያው መዓልትኹም ኣካዋካ ተፈጢርኩም መዓልትኹም ትውድእዋ የለና ንሕና። ኣስኳሌ ኣስኳሌ። ኣንተ ፍቕረይ፣ ኣነ እኮ ድንግልናይ ዘረከብኩኻ ስለ ዘፍቅረካ እንድዩ። ዋ ግድን ግድን። ኩሉ ነገር እውን ኣለኒ ስለ ዝበልካኒ። ኣነ እውን እኮ ድንግልና የርከብኪ። ይኣምን ኩሉ ነገር ኣለካ እዩ ወዶ። ኩሉ ነገር ኣለኒ እዩ። በቃ ዝተረፋ ገዛ፣ ምግቢ፣ መኪና። ዋየ ድዋይ። ረሲዐያ። ኣብ ባንክ እውን ገንዘብ የብለይ። ዋየ ድንግልናይ። ኣቦ ደሓን ዶ ውዒሎም? ሰጎደ ኣለኻ? ሃለው ትበላ ኣዴኻ? ጸፍጣዕ ግዛዕ ኣለኻ ትመስል ሎኽመኛ። ስቕ በል እኮ ኢለካ፣ እንታይ ትወካ? ኣብዚ በዓልኩ ዘይውዕል፣ ኣብ መዓለይ ዘይውዕል ይብለካ ኣለኹ። ለኽባጥ ሓሳዊ መቃጠሪ። ኣቦ፣ ኣነ እኮ ከመይ ውዒልኩም፣ ደሓን ዶ ውዒልኩም እኮ ኢለኩም። ኣብሊዕኻኒ ድኻ ኣስቲኻኒ? ቦስኳዕ፣ ሰያብ እየ፣ ሰያብ። ትድ፣ ደርጓጓ ኣረጊት። ግዝኢ እዩ ዝወደይ። ቀዳማይ መንግስቲ ወይ፣ ካልኣይ መንግስቲ ወይ፣ ወይ፣ ሳልሳይ መንግስቲ ወይ፣ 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 ራብዓይ መንግስቲ ወይ፣ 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 ሓምሻይ መንግስቲ ወይ፣ ወይ፣ ወይ። ንኻሊእ ዓዲ ሰብኣይ ሰበይቲ ትበኣስ ተለዉ እዛ ሰበይቲ እያ ትልፍልፍ፣ እዚ ሰብኣይ ጸጥ ይብል፣ ጸጥ ኢሉ ይሰምዓኒ። ደሓር እሳ ምጽእ ኢላ ውጽእ ሚናይቲ ኖ ኖ ገለ ትብለኒ፣ ንሳ ከምኡ እንዳበለት ተላለየት ከይዳ ሕፍቕ የብላ እሞ ሃርሃር እንዳበለት ነበረት ትዝሕል። ንሓበሻ ሰብኣይ ኸ ንሓበሻ ሰብኣይ ሰበይቲ ይማኮት ይማኮት ኣፍ ኣፋ እሱ ለኣፍ ኣፋ እሱ እሳ ለኣፍ ኣፉ ኣፍ ኣፋ ኣፍ ኣፉ ትምጎት ትበሃሉ። ጓልዛ መናጢት ይብል ገዲም ዝሰብኣይ። ጓልዛ መናጢት፣ ጓልዛ ለማኒት። ኣቲ ሸይጣን ኣይተምፅለይ። ስመይ ይኹን ትብላ እዛ ሰበይቲ መናጢት። እዛ ሰበይቲ መናጢት ማለት ስመይ ይኹን፣ ስመይ ይኹን ትብላ ኮፍ ኢላ። ኣብ ወንበር ደጊሉ ስለ ሃነን ንብላ ዝና ጉንዱ ዝና ሃስ የብላ ኢዱ መሊኡ። ሃስ ኽርድድድ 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 ኢላ ትውድቕ። ኻላስ ዓዲ እምበር። እዋ ኑሮ ልዩነት ዘለዎ ርኢኹሞ ዶ? ልዩነት ርኢኹም ዶ? ፍላወር ገለ ሒዝና ይመጽእ ለለት ተጣዒስና ናኻሊእ ዓድና ናውጭ ናውጭ ዓዲ ፍላወር ገለ ሒዝና ይመጽእ ንዓዲ ሽማግሌ ልሰን ቆጸርዮም ቤተሰብ ገለ ይብላ። እዞም መናጦ ተጫዊቶምና። ዋያ ኣትን ህድእ በላ ትበኣስ ተለኽን ማለት ደንጉጉ ኽዳ ናብ ዝኾነ ቦታ ኽዳ ትማጎተክን ተለማ በቃ ዋላ ኣቑሑት ኣውሪድክን ሕጸባ። ወይ ኣይትመላለስኦም ንባዕልኽን ኢልክን ካሊእ ይኾነ እያ በቃ ሓንጎልክን ኣይዛባዕ ኣብለኽን በጭቐ የብለክን እሞ ንደሓር ንሓዋር ዋላ ካብኡ ምስ ተፋታሕክንስ ናብ ካሊእ ትኸዳ ገለሲ ጽቡቕ ይኾነ ማለት እዩ። ኣይዞኹም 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 ብምጭናቕ ኣይዞኹም ኣይዞኹም። ዶክተር እየ። ኣይዞኹም። እንታይ እኒሀ ንሓድሽ ነገር? ኣጆኹም እስኪ ኣብ ምጭናቕ ህይወት ጸንሕሉ ትኽእሉ ግዜ ሓጺር እዩ። ክልተ ሰሙን እዩ ዘሎ። ያስ! ታንኩ ዳ ብምጭናቕ እቲ ናይ ባንክ ዕዳ ኣይከፍሎን ዘለኹ ማለት እኮ እዩ። ኣባይ ውሃ ሞልቶ ዳርዳሩ ይፈሳል፣ ሽጓን ያንተ ፍቅር የእናት ሞት ይረሳል። እዋ ዓይኔ ዋየ ወደ ባላ ሲሄድ ቀጭን እሾህ ወጋኝ፣ ገና በልጅነት ፍቅር አዘነጋኝ። እዋ ኧረ ወይኔ ኧረ ወዴት አባቴ ልሂድ ጋይስዋ። የደረቀ ሎሚን እና አይመጠመጥም፣ ፍቅር የቀመሰው አርፎ አይቀመጥም። ዋዋ ዓይኔ ዋየ ኧረ እንደው ወዴት አባቴ ልሂድ አፍቅሬ እኮ ነው ጋይስ ዋየ ኧረ እንደው የጅዳውን መንገድ ሽቶ ነስንስበት የርዱ ወየ እንደሻው ትመላለስበት እዋ ኧረ ወይኔ ኧረ ወዴት አባቴ ልሂድ ጋይስ ዋየ ኧረ አንድ በሉኝ ፍቅር ይዞኝ እኮ ነው። አይ ጉዱ ምን አባቴ ላርጋቸው ፍቅር ይዞኝ ጋይስ ዋ ፍቅር ያዘኝ እኮ። ከረጅም ካሮራ ይሰቀላል ቁራ እኔስ የገረመኝ አጭር ሰው ሲኮራ ህዋ። ኧረ እንዴው ቤት ኣባተይ ጀልሳቅ። ኣየ ጉዱ፣ ሃረ እኮ ነው ሞተትኩ። ኣይ ጋይስ፣ ወረ አንድ በሉ። ፍቅር እኮ ነው ሕዘኒ፣ ፍቅር እኮ ነው ሕዘኝ እኔ እና ፍቅር ይዘኝ ነው እና አንድ በሉ ጋይስዬ። ኣየ ጉዱ፣ ፍቅር ሲይዘኝ እኮ ዘፈን ዘፈን ነው የሚያስብለኝ። የሆነ ዘፈን ነበረኝ ረስቼው ነው እንጂ። አይ እኔ እሄዳለሁ ከወለሊማው አንተን ተከትዬ ይብላኛ ሞራው ዋዋ። ኧረ እንዲያው የትጀል ፈንዳ። Everything I do so instinctive and so passionate. Every word I move so descriptive like an adjective. I got a vendetta against people who patented being negative when you should be getting after it. I got facts over facts over tracks, this and that, spitting slow, spitting fast. I could roast, I could gas, think I'm okay at last, but I don't know if that can erase all the past and the pettiness. A reflection of the emptiness, hilarious. You think you're worth my time, you're delirious, mysterious, because you hide behind a fake exterior, inferior. You know I'll always be a bit superior. Get off of me, this ain't no humble brag. I want you to hear words, you can say them back. I want you to feel free from the chains at last, and to believe in what you got, it was built to last, yeah. ኣጓላት ግን እሲ ንሓደ መዓልቲ ወዲ ክትኾና ኢኽን ተትበሃላ ነይርክንሲ፣ ኣብዛ መዓልቲ ሳስ እንታይ ምሰራሕክን ነይርክን? ወይ ደሞስ ናብ ኣእምሮኽን ዝመጽእ ሓሳብስ እንታይ እዩ ነይሩ? እስኪ ኣብ ኮመንት ጸሓፋለይ ኢኽን። ሓደ ሓደ ሃፋትም እኮ ድኻ ናብ ሰብ ዘይበቅዕ ናይ ኣተሓሳስባ ጸገም ዘለዎ ይመስሎም። ኣፈላላይማ ክህሉ ኣለዎ። ሃብታም ድኻ ዳ ከመይ ኢሉ ማዕረ ክኸውን? ግን እቲ ሓቂ ከምኡ ኣይኮነን። ሸቕሊ መፍትሒ ጸገም እምበር መንነት ወዲ ሰብ ኣይገልጽን። በቃ እሞ ከምቲ ናይ ቀደምኩም ወጢርኩም ተዋግኡ። ዓዲ ከይተሕፍርዋ ሓደራ። ገዛ ከዓ ብደንቢ ሓልዋ ኢኻ። ውይ ውይ ዓምና ኲናት እኒሄ ድዩ? ኦይ ወራድ መርዓ ኢሉ መጸካ ኣሎ። ደንቆሮ እወ ኣሎ። ውይ ውይ ዓምና ኣታ ተማለኒ። ናበይ? ናበይ ዲኹም ትኸዱ ዘለኹም? ዓዃይ ንሕና ደኣ ናብ ሞት ዘይብሉ ሃፋትም እንዲና። ዲና ናብ ሞት ዘይብሉ ሸተት ኢልና ንኸድ ሰማይ ሰማይ። ኣረ ጎይታ ዋላ እዛ ቦርሳ እዚኣ ተማለኒ። ንስኻ ቆንሰላ ዲኻ ወይስ ኮቦርታ ኣብዚ ውሽጢ ኣትየ ዝወስደካ? ንኾነ መፍትሒ ግበሩ። ንስኻ ኣይትሰርሕን ዲኻ? ንሞት ፈሪሕካ? ጣስጣስ ኣይተረድአካን እምበር ካብ ትመውት እኮ ብዙሕ ዓመት ጌርካ ኢኻ። እሞ ብሞራልና ደይ ትምፀናይ? እንታይ በልካታ? ዓዃይ ሓላዊ ዑና ሰፋሪ ሕሩጭ ጃጃዊ ሞራልካ ተዋግእ። ንዑ ጎይታ ሕቶ ኣለኒ። ዋ መዓር እኮ እያ ትብፅሐና እዛ ዓዲ። ኣቤት ኣቤት መሲሕኻ ዘይትድረርሲ ኣደለትኒ። እስኻ ጸገም ካልኣይ ክዳንካ ጭኖ ኣብ ገዛ ክራይ ዝኣረግካ ጊባቦ እኮ ኢኻ። ሞትካ ዝቐብሩኻ እውን እኮ ኣንታ ደንጎላ ከይትጨኖም ፈሪሖም እዮም። ድኻታት እባ ብስሩ ሰባት ዲና? ሰባት ኣይኮንኩምን፣ ከም ሰባት ኣይትነብሩን። ምኽንያቱ ናትኩም ኣንቴና መከራ፣ ሕሰም፣ ውግእ ጥራሕ እዩ ዝስሕብ። ሰብ ኮይኑ ካባኹም ይምሓሮ። ጎይታይ፣ ወዮ ፈሪሕናኩም በይ፣ ንዓ ንዓድኻ ተቓለስ እኮ እዩ ዝበሃል ኣሎ። ጽቡቕ ኣላ። ሕጂ እናተረድአካ ይመጽእ ኣሎ። እታ ጭርሖ እንድሕር ኣንቢብካያ፣ ንዓ ድኻ ተቓለስ እዩ ዝበሃል ዘሎ። ንዓ ሃፍታም ተቓለስ ይኾነን ዝበሃል ዘሎ። ደንቆላ። ቆሎ፣ ቆሎ፣ ቆሎ። ትምረጽ ድዮም እዚኦም? ዋ፣ ምረጽ። ኣበይ? እንታይ እዩ እዚ? ገዛኹም ድዩ እዚ? እዮ፣ ቤተ መንግስቲ እባ። ኣትሕለ ወደ ጽዋ፣ እንታይ ሕደ ወደ፣ እንታይ እሞ ስዲ ሰዲ ድልኩም? እንታይ ድሊኻኒ? ለይትኸዱ? ናበይ? ህጹጽ ኣኼባ እኮ እኒኦ። ህጹጽ ኣኼባ። ዋ፣ እሞ ለሃጸጽኩም ተኣከቡ እምበር ኣነስ ሃጸጽኩም። I know I don't wanna be sad. Lord, going for a break. Lord, just take me all the way. Baby, I'm all right. Right, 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 right. Right, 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 right. Let me Baby, I'm all right. Running, running, let me out, let me out, baby, I'm all right, you like, you like.